سلام كميت صنحو فتوات تخاتاتلنا ببزلكم وسلام كخونلكم إن تمنخو عبنا لمرباد ما بتاع مزارع بزلو جبسن إيرتران جمرو دبلوماساوي أبزع الساعة دما أبتكبار وريدو قالو نتبع لي زركب زلو بزع باز دما بحارو خيرنا كنرينا كبزو صلما جبسين إيرتران حبرات عرب تقارب على منغونيا بمخانتي أمنغو إيرتران حبرات عرب زلو عفللاي مفتاح تعرض تقبر كم زلا تقلي زلو بزع باز ون بحارو خيرنا كنرينا كبزو صلما حوها دما مسترو حيلا يريتي بارخيبا زبل حبريتا وتيلو بزع باز ون بحارو خيرنا كنرينا كبز مصلما ناي أمريكا إمباسي لوخ أبزغتل سمناتنا مقالة كم زعتو تقليص له بزعبا زون بحادو خيرنا كنرينا كم دما نزي يومن كارز مسحسلو تحسوتات يزلكم مسير لخو كساب مودات فيديو حابلكم تصنحوا الشمو فتوات تخاتاتلنا قدام فيديونا دما حيل ديوي دما إيرترا أوي تاريخ صريح لا كبل حيل بزعبا إيرترا حدث في حزب حبريتا أكافي له بزعبا دما حنت فيديو يزلكم مسير لخو اسكي بزا فيديو زي دما لايك مقارن جنبر إيرترا أوي تاريخ صريح لا إيرترا أب حبرات منقستات قوائي مغتل بريزيدانت خوينا كتسرح يا تمريز أزلا مغتل بريزيدانت خوينن كمرس أمس إيرترا خوينن كسرح هستمرت أخال أتون الله نايت أغلى الله قوائي مغتل بريزيدانت خوينا تمريز أيز بزلو هنا مبل 8 حدن تغلى الله قوائي زكايد ناي حبرات منقستات عاوزيو بمغتل بريزيدانت النت كتمرح تمريز إنا نعمل زلم بريزيدانت خوين خمرح تمريز زلو ناي بنغلاديش وصا غداي منستري نتزغد سلمة بل 8 حدا ناي يونايتد نيشن غباي بريزيدانت خوين خمرح تمرص ناي بنغلاديش وصا غداي منستري بمغتلنت تمرح إيرترا كالوتو ون بمغتلنت كمرحا استمرصا غبسي فنلاند أفغانستان ليبانوس باراغواي እና ዚምባብዌ እውን ኣለዋ እዚኡ ዓብይ ዲፕሎማሲያዊ ዓወት እዩ ንኤርትራ ኤርትራ ተቆሊፍዋ ዲፕሎማሲያ ተቆሊፍዋ ዝነበረት ይትረፍ ደብ ናይ ዓለም መድረክ ከምዚ ክትንቀሳቀስ ኣብቲ ናይቲ ከባቢ መድረክ እውን ክትንቀሳቀስ ዘይተፈቀደላ ዝነበረት ዓዲ እያ እቲ ከይዲ ትክክል ዶ ነይሩ ኣብቲ ግዜ ንሱ ኮንካ ምግምጋም የድሊ ምክንያቱ ኤርትራን ኢትዮጵያን ኣብ ኢትዮጵያ ብዝነበርናሉ ንሕና እውን ብሕልና ማለት እዩ ኣብኡ ዝነበርናሉ ነቱ ካብ ኤርትራ ዝመጽእ ዝነበረ ተጽዕኖ ንምቅጣም ዝተኸየደ ክያዶ ነይሩ ኤርትራ ዝኸፈለቶ ፖለቲካዊ ዲፕሎማሲያዊ ዋጋ ኣሎ ተቁጠባ ናይ በዓልካ ስለ ዝኾነ ዓርሰ ምርኮሳ ማንም ክእግዳይ ምኽኣለን ቁጠባ ኣብ ቁጠባ ክንዱ ዝኣከል ጽዕንቶ ዝሕድር ነይሩ ዝብል እምነት የብለይን እንተ ነይሩ እውን ክፍታሕ ዝኽእል ከም ዝነበረ ይግምግም እየ ብናይ ባዕለይ ርዲእስ ይኸድ ስለ ዘለኹ ብዝኾነ እቲ ሕዚ ወፂሓቶ ዝኒሃ ዲፕሎማሲያዊ ዓወት ግን ዓብዪ እዩ ስለዚ መንግስቲ ኤርትራ ኣብዙ ድሕርታ ናይ ኢትዮጵያ ቁልፊ ኢትዮጵያ ቆሊፋታ ዝነበረት ናይ ዲፕሎማሲያዊ ከይዲ እዚኣ ድሕሪ መፍትሓ ኣብ ዓለም ኣብ ናይ ዓለም ዲፕሎማሲ ዝገብሮ ዘሎ ምንቅስቃስ ናይ ብሓቂ ተመክሮ ክውሰደሉ ዝግብኦ እዩ ዝብል እምነት ኣለኒ ብፍላይ ሕዚ ምክትል ፕሬዚዳንት ምዃኑ እሞ ከምዚ ድዩ ገለ ምስ በዓል ግብፂ እያ ተወዳዲራ ዘላ ምስ በዓል ፊንላንድ ዲፕሎማቲ ናይ ኤርትራ እንተዘይዕሪ ዩናይትድ ኔሽን ኣባላት ዩናይትድ ኔሽን ባይ ዘ ወይ ናይተን ዓበይቲ ሃገራት ድምፁ እውን ረኺባ ናብኡ መፅያ ዘላ ናይተን ዓበይቲ ሃገራት ድምፂ ረኺባ እያ ቅድሚ ኩለን ቅድሚተን ካልኦት ዝፀዋዕክዎን ልዕሊአን ድምፂ ረኺባ እያ ብምክትልነት ክትመርሖ ተባሂላ ተመሪፃ ዘላ እዚ ዓብዪ ነገር እዩ كبز مصال دما إذا حاولنا دما إيرتراو مالت أغلى إيو تخافيلكا مبلع زفلت حزب إيو كبل حدا ملقتي أم حلالي فلو اسكي سمينين ملس إيرتراو مالت أغلى إيو بقال تمرت مقو مالت مونيات هاي مسيل كاس بوين مبلع يفوتن سوكت أقومو يفوتن تخافيلكا مبلع عنهم دينا ينايس فقرهم زلون يردك إلا أبنت أنا بيوت إلي بس حنيل لك الله هذا عمت الغون توسن حي منير أبس مرا حدش عدنا الله غير لك الله هنا حمام أقواني في النيرو قرنا قراب جاتني كما يو كردني غالي بقى سونتي مكتراوي النيرو هذا شو أنا سدراين ورن بيني نبى خيرهم سدراها ما زري ياو مقسمة واسع ما يتاع فازر أو زي موت يتفانا غيلو سيد أنا بيني أو تاريخ
እዚ በይነይ ክተርፍ ከለኹ ግን ሓይመን ሃለኹስ በቃ ኣነ በይነይ ኮይነ ገለታይ ኣነን ሓሚመይኒ ልብል ነይረ በቃ ብውሽጠይ ማለት እዩ ካሕሳይ ዓርቂ ኣነን ሓሚመን ስታይ ክኾን ይብለ ነይረ እዚ ካሕሳይ ጀርመን ኣሎ ዓቢተ እዩ ኣነን ሓሚመን ስታይ ክኾን የለን ዋታ ስኻ ክንደይ ፈታውትኒ ዋኻ ኣደይ ልባዕሉ ካባይ ላዕልኩ እያ ትፈጥየካ ኢሉ ትኽክለ ትፈጥየኒ ብጣዕሚ ከመደየ ቃርያ ነይረ ስለዚ ናይ እግዚኣብሔር ትእዛዝ ኮይኑ ይሓምም ግን በቃ ብዙሓት ኣዴታት ኢነ ፈጢረን ኣለዩ ብዙሓት ኣቦታት ብዙሓት ኣዴታት ካብ ብዙሓት ሰባት ተወለዱ ኮይኑ ትሰሚዕንዋ ሓደ ሰብ ደኻ ብዙሕ ኣዴታት ይውለድ እዩ ሓደ ሰብ ደኻ ብዙሕ ኣቦታት ይውለድ እዩ ካብ ሓንቲ ደይኮነ ይውለድ ከመይ ዓይነት እዩ በቃ ዕድለኛ እየ ገለ ኢለ በቃ ይኽለካ ደለ ማለት ክዳውንቲ ይገዝኡለይ ምግብታት ይፍሉጥ ኖርያ ይፍሉጥ በቃ ዶርመይ ኣብዚ ዳሕና ዝተንቀሳቀስኩሉ ሓሸኒ ምስ ከደ ከተማ ተወረድኩ ሓደ መፂ ክዳን ገዘለይ ሓደ ስፌዛ ሙሉእ ገለ ስናለይ ፈለጥና ከምዚ ኮንካ ገለ ቱርላበይ ይኸይዱ ዓዱድ ይኸይዱ ወይስ እንታይ ኮይኑ እናላልና ገለ ይብሉ ኧረ ኣነስ ከምዚ ገጢሙኒ ነይሩ ገለ ክብሎም ከለኹ በቃ ሓደ መፂ ክዳን ገዘለይ ኣብድ ከማይ በቃ ሓደ ክተጥፎ ኢሎም ክዳን ገዘለይ ገሊኦም ናይ ሰሙን ምግቢ ገለ ይኸፍሉለይ ተመቕለቀ ማለት ቃላት ይሓጥረኒ በቃ ክንደይ ናይ ፅቡቃት ገበርቲ ሰናይ ላይስ ፅቡቃትን ጥዑማትን ምዃኖም ቃላት ይሓጥረኒ ንክገልፅ ካብ ዝመፀል ድማ ናይ ኣሜሪካ ኤምባሲ ልኡኽ ድማ ኣብ ዝቕፅል ሰሙናት ድማ ናብ መቐለ ከም ዝኣቱ ሓደ ሓበሬታታት እንዳወፀ ዝርከብ ዘሎ እስኪ ነቲ ሓበሬታ ከሕልፈኩም ናይ ኣሜሪካ ኤምባሲ ልኡኽ ኣብ ዝቕፅሉ ሰሙናት መቐለ ሓምለ ኣቱ ተገሊጹ ኣብ ኣዲስ ኣበባ ልግነይ ናይ ኣሜሪካ ኤምባሲ ላዕለዎት ልኡኻን ኣብ ዝቕፅሉ ሰሙናት ናብ መቐለ ከተማ ከቕንዕ ሓምለ ክእል ተነጊሩ ስለቲ ዑደት ዕላማ ስለእቶም ልኡኻን ቡድን ምንነት እስካብ ኸዚ ብንጹር ለተገለጸ እኳ እንተዘይሃለየ እዚ ናይ ኣሜሪካ ኤምባሲ ልኡኻን ጉጅለ ዑደት ናይ ኣፍሪካ ሕብረት ናይ ኣፍሪካ ቀንዲ ላዕለዋይ ተወካሊ ዝኾኑ ናይ ናይጀርያ ፕሬዚደንት ኦሉሴጉን ኦባሳንጆ ኣብ ዝሓለፉ ሰሙናት ኣብ መቐለ ኣብ ዝገበርዎ ዑደት ቀፂሉ ልመጽእ እዚ ምዃኑ ተፈሊጡ ካብ ዝመፀል ድማ ሕወሓት ድማ ምስጢራዊ ሓይሊ ኣየር ኢትዮጵያ ከም ዝረኸበት ሓደ ሓበሬታ እንዳወፀ ዝርከብ ዘሎ ብዛዕባኡ ድማ ሒዘልኩም መፅእ ኣለኹ እስኪ ነብቲ ሓበሬታ ከሕልፈኩም ሕወሓት ምስጢራዊ ሓበሬታ ሓይሊ ኣየር ኢትዮጵያ ምርካቡ ተፈሊጡ ኣብ መንጎ ፌደራል መንግስቲ ኢትዮጵያን ሕወሓትን ናይ ኩናት ፕሮፓጋንዳ ኣብ ዝተጓሃረሉ እዋን ምስጢራዊ መረዳእታ ሓይሊ ኣየር ኢትዮጵያ ከም ዝረኸበ ተገሊጹ እቲ ምስጢራዊ ሓበሬታ ብደገፍ ክኢላታት ሳይበር ግብፅን ሱዳንን ነቶም ናይ ሕወሓት ሰብ ሞያ ቴክኖሎጂ ብምሕጋዝ ኣብ ምክትታል ስርዓታት ምክልኻል ኣየር ኢትዮጵያ ከም ዝተሳተፉ ተሓቢሩ ኣሎ እቲ ንመንግስቲ ኢትዮጵያ ቆጢዑ ዘሎ ርክብ ሓይልታት ሕወሓት ኤርትራን ሰራዊት ሱዳንን አንጻር መንግስቲ ኢትዮጵያ ሓበራዊ ወታደራዊ ስርሒት ንምክያድ ምድላዋት የጠናኸሩ ከም ዘለው ተገሊጹ ኣብ ዞባ ቀርና ኣፍሪካ ዝርከቡ ወታደራዊ ሚዛን ሓይሊ ብመሰረቱ ክቕይር ዝኽእልን ሓዱሽ ናይ ኩናት ማዕበል ከበግስ ዝኽእልን ኣዝዩ ኣገራሚ ወታደራዊ ሚስጥር ተቓሊሑ ዝበሉ ዝተፈላለዩ ናይ ጸጥታን ወታደራውያን ምንጭታትን ከም ዝሓበርዎ ሕወሓት ሚስጥራውያን ሰነዳት ዳታን ሓይሊ ኣየር ኢትዮጵያ ከም ዝረኸበን እዚ ፍጻመ እዚ ድማ ወታደራዊ ዓቕሚ ፌደራል መንግስቲ ኢትዮጵያ ኣብ ትሕቲ ዓብይ ስጋት ከም ዝወደቐ ዘርኢ ምዃኑ እቶም ጸብጻባት የገንዝቡ ወታደራዊ ጸብጻባት ከም ዘመልክትዎ እዚ ሚስጥራዊ ዳታ ናይ መርካበ ስርሒት ብሰብ ሞያ ቴክኖሎጂ ሕወሓት ጥራይ ዝተፈጸመ ዘይኮነስ ናይ ግብፅን ሱዳንን ናይ ሳይበር ክኢላታት ዓብይ ናይ ቴክኖሎጂ ስለያን ደገፍን ከም ዝተገበረሉ ተፈሊጦሎ እቶም ናይ ወጻኢ ክኢላታት ሳይበር ነቶም ናይ ሕወሓት ናይ ዳታ ሰብ ሞያ ብምሕጋዝ ኢትዮጵያ ዘለዋ ናይ ኣየር ምክልኻል ራዳራትን ናይ ስለያ ስርዓታትን ንምክትታል ክትትል ንምግባርን ከም ዘኽእልዎም እቶም ምንጭታት ይሕብሩ ብሰንኪ እዚ ዝተኻየደ ናይ ሳይበር ስርሒት ድማ ናይ ኢትዮጵያ ሓፈሻዊ ወታደራዊ ዓቕሚ ናይ ምክልኻል ስትራቴጂታትን ስርሒታዊ ሓበሬታታትን ክቃላዕ ከም ዝኽኣለ ናይ ዓይኒ መስኻኽር ወታደራዊ ተንተንትን ይገልጹ እዚ ከምዚሉን ከሎ እቲ ጉዳይ ናብ ዝለዓለ ወታደራዊ ወጥሪ ይሰጋገር ከም ዘሎ ዘመልከቱ ጸብጻባት ይወጸለው እቶም ምንጭታት ከም ዝጠቐስዎ ሕዚ ዘሎ ናይ ፖለቲካን ጸጥታን ምዕባለታት ከም ዘርእዮ ሓይልታት ሕወሓት ሰራዊት ኤርትራን ሰራዊት ሱዳንን ተኣሳሲሮም አንጻር ፌደራል መንግስቲ ኢትዮጵያ ሓበራዊ ወታደራዊ ስርሒት ንምክያድ ኣብ ሙሉእ ምድላው ከም ዝርከቡ ይግለጽ ኣሎ እዚ ኪዳን እዚ እንተደኣ ተመስሪቱ ኣብ ታሪኽ እዞም ሰለስተ ሓይልታት ተኣሳሲሮም
ተኣኪቦም ኣንጻር ማእኸላይ መንግስቲ ዝገብርዎ ዘለው ናይ መጀመርታ ሓበራዊ ስርሒት ክኸውን ድማ ተባሂሉ ተንተንቲ ፖለቲካ ቀርና ኣፍሪካ ከም ዝሕብርዎ እዚ ምንቅስቓስ እዚ ነቲ ኣብ መንጎ ሱዳንን ኢትዮጵያን ዘሎ ናይ ዶብ ወጥረን ከምኡውን ኣብ መንጎ ኢትዮጵያን ኤርትራን ዘሎ ናይ ቀይሕ ባሕሪ ኣፍደገ ምስሕሓብ ስዒቡ ዝመፅእ ሓደገኛ ምዕባለ ይብሉ መንግስቲ ሱዳን ኣብ ዝቀረባ እዋን ንኢትዮጵያ ብናይ ድሮን መጥቃዕቲ ክኸስስን ከሎ ብወገን ኢትዮጵያ ድማ ሱዳን ንናይ ሕወሓት ተዋጋቲ መዕረፍን ደገፍን ትህበላ ብምባል ክስ ከም ዘቕረበት ይዝከር እዚ ሕዚ ተፈጢሩ ዘሎ ናይ ኣየር ሓይሊ ዳታ ምቅላሕ ፍጻመ ግን ነቲ ወጥሪ ናብ ዘይተደለየ ናይ ኩናት ኣንፈት ከምርሖ ከም ዝኽእል ይግለጽ ኣሎ ብፍላይ እዚ ስርሒት እዚ ኣብ ከባቢ ጋምቤላን ምዕራባዊ ዶባት ኢትዮጵያን ዘሎ ጸጥታ ናብ ዝለዓለ ደረጃ ከበግሶ ከም ዝኽእል ተንተንቲ የጠንቅቁ ክሳብ ሕዚ ካብ ወገን ፌደራል መንግስቲ ኢትዮጵያ ኮነ ካብ ኣዘዝቲ ሓይሊ ኣየር ብወግዒ ዝተውሃበ ምላሽ የለን كابز مصال دما قبسي ني إيرتران حبرات إمارات عربن منغونيا بموخان دما أمونغو إيرتران حبرات إمارات عرب زلو أفعلنا مفتاح تسرح خمزلا تقالي تسلو بزعباز دما حدا حبرتا حيزلكم ماتيالغو اسكي نبت حبرتا كعرفكم نزمرا حبرات إمارات عرب دعر مبتاح كور بريزيدنت إيساس أفوركي ناقبتا أكايد وزير كبزلو كمزا عينة ركباتن نايسرح مبتاحن شاولت فتير لهم يركبالو قبس ني إيرترا مس حبرات إمارات عرب تقرار والا قبتي منغونيا مخان نتا منغ إيرتران حبرات إمارات عربن زولا فلالا المفتاح تعارتات تكايدالا أزيز قبر زلو كمزا عين تعارتات بقبتي كونيلكا نتا منغ إثيوبيان حبرات إمارات عربن زولا ركبات المفتاح زقبر زلو تعارتات مبال سقاطاتهم كقلتو نكتاتلن نعزمنا لنا كور بريزيدنتي إيساس أفوركي أبقبتي نايسلست معالتات نايسرح مفتاح كايدن كلو مراقبتات نا إثيوبيا وقع تبحه قبتن إيرتران كمون سودان بمتحضر نيتيوبيا كبيبوما كور بريزيدنت إيساس أفوركي قبت أغني علو زركب زلو نايس رحمتا إيتيوبيا نمتفان منقست نايتهاجر نمفراسنيو ناتبهاله بوزح أويات انجاو جاون نكتاتلن نسمع نيرنا حجقا ناي حبرات إمارات عرب مراحي ناب قبت أغنيو مس بريزيدنت نايتهاجر زد تراخبلو عند مخنياتات بعين سقات بمتمات قبتي نتأمونغ إيرتران حبرات إمارات عربن زولو ركبات ناب نبور درجاتات مبلاس عرتات كايدالا ازغان إثيوبيا تبق زينا يكونن تبهيليو دكاسينوم زركب زلو كابز موصل لما أمونغو إيرتران قبسين جمرة دبلوماساوي هبتك بار كمزو على حدا حبريتها واتيلو اسكي نبت حبريتها كحلفكم ግብፃውያን ኩባንያታት ኣብ ወደብ ዓሰብ ንምስታፍ ልዑል ተገዳስነት የርእዩ ከም ዘለው ተገሊጹ ኣብ መንጎ ኤርትራን ግብፅን ዘሎ ዲፕሎማስያዊ ዝምድናን ቁጠባዊ ምትሕብባርን እናሓየለ ኣብ ዝመፀሉ ዘሎ እዋን ግብፃውያን ሰብ ሃብትን ኩባንያታትን ኣብ ወደብ ዓሰብ ንምስታፍ ንልምዓታዊ ጻዕርታት ይገብሩ ከም ዘለው ተገሊጹ ብመሰረት ዝወፁ ዘለው ጸብጻባት መንግስቲ ግብፂ ነቲ ኣብ ስትራቴጂካዊ ቦታ ዝርከብ ወደብ ዓሰብ ንምሕዳስን ንንግዳዊ ምንቅስቃስ ክልቲአን ሃገራት ንምስፋሕን ዓብይ ትልሚ ሒዙ ይንቀሳቐስ ኣሎ እዚ ምንቅስቃስ እዚ ብፍላይ ድማ እቲ ኣብ ቀረባ ግዜ ኣብ መንጎ ፕሬዝዳንት ኢሳያስ ኣፈወርቅን ፕሬዝዳንት ዓብድልፈታሕ አልሲሲ ዝተገበረ ናይ ስራሕ ዑደትን ስምምዓትን ዝመፀ እዩ ግብፃውያን ክኢላታት ሰብ ሃብቲ ኣብ ዓሰብ ኢንዱስትሪያዊ ዞባ ንምምስራት መኽዘናት ንምህናፅን ናይ ባሕሪ መጓዓዝያ ንምስላጥን ዘኽእል መጽናዕቲ የካይዱ ከም ዘለው ተፈሊጡ ኣሎ እዚ መደብ እዚ ንወደብ ዓሰብ ዳግም ህንፀት ብምግባር ንጥፈታት ባሕሪ ክልቲአን ሃገራት ንምዕባይን ኣብ ዞባ ቀይሕ ባሕሪ ዘሎ ቁጠባዊ ተራ ንምድንፋዕን ዝዓለመ እዩ ተንተንቲ ፖለቲካ ከም ዝገለጽዎ እዚ ኣብ መንጎ ኤርትራን ግብፅን ዝፍጠር ዘሎ ናይ ወደብ ምሕዝነት ኣብ ዞባ ቀይሕ ባሕሪ ሓዱሽ ናይ ሓይሊ ሚዛንን ቁጠባዊ ምትእስሳርን ክፈጥር ከም ዝኽእል ይግመት እቲ ፕሮጀክት ኣብ ዝመጽእ እዋን ብዝያዳ ተነፂሩ ናብ ግብራዊ ስራሕ ከኣቱ ትፅቢት ይግበር الشمو فتوات تخاتتلتنا لما نورنا حبريتا نزي مسنيرو ساقصالي بحدش تسنرخب كن فيديو مصاخوم لايك مبارك يترسعو سننا يجزي